ሃይ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም ከዓ ጽቡቕ ክትህልዉ ተስፋ ገብር። ሎማዓንቲ ከዓ ብኻልእ ቪድዮ ተመሊሰ ኣለኹ። ባዲ ኬር ሒዘ መፂአ ኣለኹ፣ ንነብስና ዝኸውን ማለት እዩ። ነዚ ዊንተር ዝጠቕመና መሕፀቢ ነብሲ፣ ነዚ ቆርበትና ልሙፅ ዝገብሮ፣ ሕሱር ዋጋ፣ ብዙሕ ክቡር ዘይኮነ፣ ኣነ ፈቲነዮ ዝጠቕመኒ፣ ንዓኽን ከዓ ክጠቕመክን ተስፋ ገብር። ብመጀመርያ እምበኣር ብመሕፀቢ ነብሲ ክጅምር እየ። እዚ ኩላህና ንፈልጦ ንፈትዎ ዶቭ ሳሙና ብጣዕሚ እየ ዝፈትዎ። እዚ ዝበለፀ። ሆፕፉሊ ሎማዓንቲ ክረአ። ብቐዳማይ ናይቲ ስኪን ኬር ከርእየኩም ከለኹ ብዙሕ ኣይረኣኹን፣ እቲ ላይት ሕማቕ ስለ ዝነበረ እቲ መብራህቲ። ሎማዓንቲ ግን ክረአ ተስፋ ገብር። እዚ ሕጂ ዶቭ፣ እዚ ኖርማል ኩላህና ናይ ነብሲ መሕፀቢ፣ እዚ ጽቡቕ ብጣዕሚ ዝፈትዎ ኣነ ማለት እዩ። ካልእ ከዓ ሕጂ እዚ ሳሙና ማለት እዩ። ካልእ ከዓኒ ናብቲ ፈሳሲ ዝኾነ ናይ ነብሲ መሕፀቢ ከዓ ክንሰግር ኢና። እዚ ከዓኒ እቲ ኔቲቭ ድብል ብራንድ መሕፀቢ ነብሲ እዩ። እዚ ብጣዕሚ፣ እዚ ከዓ ጽቡቕ፣ ብጣዕሚ እየ ዝፈትዎ። ጥዑም ጨንኡ እዚ ምስ ገበርካ፣ እዚ ጌርካ ምስ ተሓፀብካ ሙሉእ መዓልቲ በቃ ጽቡቕ ጥዑም ክትጨኑ ትውዕል። ኣነ ብጣዕሚ እየ ዝፈትዎ እዚ። ካልእ ዓይነት ክስታይ ከዓ ኣሎ። እዚ ግን ናተይ እዚ ናይ ፒች፣ እዚ ብጣዕሚ ጽቡቕ እዩ። ሆፕፉሊ ሎማዓንቲ ክረኣየክን። There you go። ካልእ ከዓ መሕፀቢ ነብሲ ዝፈትዎ እዚ ናይ ዶቭ መሕፀቢ ነብሲ ብጣዕሚ ጽቡቕ ንነብስኻ፣ ብጣዕሚ እየ ዝፈትዎ እዚ። ዝኾነ ዓይነት ዶቭ ትፈትዎ ማለት እዩ፣ ናይ ኪካምበር፣ ናይ ገለ፣ ናይ ዝኾነ ማለት እዩ። ብጣዕሚ ነብስኻ ስሙዝ እዩ ዝገብሮ። ጽቡቕ እዩ እዚ። ብዙሕ ከዓ ክቡር ኣይኮነን ዶቭ ፕሮዳክት። ኣብ ዝኾነ ድራግ ስቶር ኣሎ ከም ንፈልጦ፣ ኣይ ሚን ኣብ በዓል ታርጌት፣ ዎልማርት ገለ ኣብ ዝኾነ ክንረኽቦ ንኽእል ኢና። ዋላ ካብ ኣማዞን ከዓ ኦርደር ክንገብሮ ንኽእል ኢና። እዚ ማለት እዩ። ሕጂ ሓንቲ ተሪፋትኒ ኣላ ናይ ባዲ ዋሽ ከርእየክን እየ፣ ካልኣይ ሳልሰይቲ ማለት እዩ። እዚ ከዓ ኣለኒ ኣና ካልእ ባዲ ዋሽ። እዚ ከዓኒ ናይዚ ትሪ ሃት ብራንድ እዩ። ብጣዕሚ ጽቡቕ ብራንድ። እቲ ናቱ ባዲ ስክራብ ትፈልጦ ኢኽን፣ መብዛሕትኽን ትፈልጦ ትኾና። ኣብ ኩሉ ኣብ በዓል ዎልማርት፣ ኣማዞን ገለ ንረኽቦ፣ ብጣዕሚ ኩሉ ሰብ ዝፈትዎ ማለት እዩ። ከርእየክን እየ ናቱ። እዚ ባዲ ዋሽ ከዓ ጽቡቕ እዩ። ናቱ ባዲ ስክራብ ከዓ ኣለኒ ከርእየክን እየ። እዚ ከዓ ትሪ ሃት the same brand ከም ዘርኣኹኽን መሕፀቢ ነብሲ። እዚ ብጣዕሚ ጽቡቕ፣ ብጣዕሚ ዋግኡ ከዓ ሕሱር እዩ። ሕጂ ቁሩብ ወሲኹ ኣሎ። ብጣዕሚ ጽቡቕ፣ ኩሉ ሰብ ዝፈትዎ ማለት እዩ። ደለኽና ዓይነት ናይ ፒች ኣሎ፣ ናይ ማንጎ፣ ናይ ዝኾነ ማለት እዩ። ብዙሕ ዋግኡ ከዓ ክቡር ኣይኮነን። ደሓር ነብስና በቲ መሕፀቢ ነብሲ ምስ ገበርና፣ በዚ ከዓ በቲ መፋሕፍሒ ክስታይ ኣለኒ ከርእየክን እየ። ብኡ ጌርና ከዓ ነብስና ስክራብ ንገብሮ ማለት እዩ። ብጣዕሚ ነብስኻ ልሙፅ እዩ ዝኸውን እዚ ምስ ተጠቀምካ። ብድሕሪኡ ግን ካልእ ካልእ ነገር ንገብሮ ኣሎ፣ ከርእየክን እየ ስቴፕ ባይ ስቴፕ። እዚ ማለት እዩ። እቲ መሕፀቢ ነብሲ ከዓ ዝጥቀመሉ ኣነ ሕርፍፍ ዝበለ እዚ ኣብ ዝኾነ ንረኽቦ ማለት እዩ። እዚ ሉፋ ኣብ ዝኾነ ቦታ ንረኽቦ ኢና። ዝኾነ ንዓኽን ዘለክን ጌርክን ባዲ ስክራብ ክንገብር ኮልና ምስኡ ንጥቀም ማለት እዩ። እዚ ብጣዕሚ እዩ ዘፅሪ። ካልእ ከዓ ዶቭ ከዓ ኣለኒ። ናይ ዶቭ ከዓ ባዲ ስክራብ ከዓ ብጣዕሚ እየ ዝፈቱ። ናይ ዶቭ ከዓ ዝበለፀ። እዚ ከዓ ዋግኡ ብዙሕ ክቡር ኣይኮነን ከዓ። እዚ ዝርእየክን ዘለኹ ኩሉ ኣፎርደብል ዝኾነ ዋጋ ማለት እዩ። እዚ ዶቭ ከዓ ብጣዕሚ ዝፈትዎ፣ ብጣዕሚ እየ ዝፈትዎ እዚ ናይ ዶቭ ብራንድ። ኣብ ከርእየክን እየ ውሽጡ ደደጊመ ድገዝኦ ማለት እዩ። እዚ ካብ ሻወር እዩ ፀብፀዮ። እዚ ውሽጡ ብጣዕሚ ጽቡቕ። እዚ ከዓ ካልኣይ ስክራብ ማለት እዩ። ኣብ ሰሙን ሓንሳብ እንድሕር ስክራብ ንገብሮ ኮይና ነብስና፣ ብፍላይ ኣብዚ ዓዲ ቁሪ ንቕመጥ፣ ብጣዕሚ ነብስና ክስታይ ዝኸውን፣ ኣብ ዓዲ በረድ ዘለና ማለት እዩ። ሕጂ ከምዚ ጌርና እንድሕር ክስታይ ዘይገበርና ሕርፍፍ ይድብል ነብስኻ። እሱ ንገብር ማለት እዩ። ካልእ ባዲ ስክራብ ከዓኒ እዚ ናይ ቪክቶሪያ ሴክሬት ፒንክ ከዓ ኣለኒ። እዚ ናይ ፒንክ ብጣዕሚ ጽቡቕ እዩ። ኣጸቢቑ ፍሕፍሕ ኣይብለልካን እዩ፣ ግን ነብስኻ ግን ክስታይ ይገብሮ ማለት እዩ። ኣልምጽ ኣብሎ፣ ከምዚ ሞይስቸራይዘር ነገር ኣለዎ ናቱ ክስታይ። እዚ ከዓ ክሓስር ከሎ በዓል ፒንክ ከዓኒ ምስ ሎሽኑ ንገዝኦ። እዚ ብጣዕሚ ጨንኡ ጥዑም ምስ ገበርካዮ ምሉእ ለይቲ ምሳኻ ሓድር። ሕጂ ምሸት እንድሕር ስክራብ ጌርካ ሓዲርካ ምዚ ራይት ኣወይ ከዓ እቲ ናቱ ሎሽን ወይ ከዓ ባዲ ኦይል ጌርካ ከዓ ናቱ ሎሽን እንድሕር ጌርካ፣ እዚ ካብ ናይ ቪክቶሪያ ሴክሬት ናይ ፒንክ ክስታይ ይፈቱ ኣነ። ቪክቶሪያ ሴክሬት ኮሎስ ናይ ፒንክ ሎሽንን ክስታይን ይፈቱ። ጽቡቕ። እዚ ከዓ እቲ ናይ ቪክቶሪያ ሴክሬት ቁሩብ ከምዚ ምሽ ማይ ነገር እቲ ሎሽኖም። ኣነ እዚ እየ ዝፈትዎ፣ ሕፍስ ዝበለ ነብስኻ ጽቡቕ ገይሩ ሞይስቸራይዘር ክስታይ ይገብሮ ማለት እዩ። እዚ ጽቡቕ እዩ። ሓደ ካብዚ ሓስር ከሎ ፒንክ ሴል ክኸውን ከሎ፣ ሕጂ ከማን ሴል እዩ ዘሎ። ካብኡ ኮይትክን ፒት ትገብራ ማለት እዩ። ኦፕ፣ ሶሪ፣ ኣውዲቐዮ። እዚ ከዓኒ እቲ ባዲ ስክራብ ከዓኒ ብጣዕሚ መዓት እዩ ጨንኡ። እዚ ንገብር ማለት እዩ። ብጣዕሚ እየ ድፈትዎ፣ ኣነ ድፈትዎ እዩ ማለት እዩ። ሕጂ ከዓኒ ናብቲ ባዲ ኦይል ክንከይድ ኢና። ባዲ ኦይል ከ እንታይ ከም ዝጥቀም ከርእየክን እየ። እዚ ካብ ፓልመርስ፣ እዚ ባዲ ኦይል ናይ ፓልመርስ ብጣዕሚ ብጣዕሚ ጽቡቕ። ነብስኻ ተሓጺብካ ብሳምና ስክራብ ምስ ገበርካ ራይት ኣወይ ጠልቂኻ ከለኻ እዚ ናይ ፓልመርስ ኦይል ኩሉ ነብስኻ ትገብሮ ማለት እዩ። ብጣዕሚ እዩ ዝጥዕም፣ ጨንኡ ደስ ይብለኒ። እንደገና ከዓ ኣፎርደብል እዩ፣ ዋግኡ ከዓ ብዙሕ ክቡር ኣይኮነን። ብምሉእ ነብስኻ ትልከዮ እዚ ቅድሚ ሎሽን ማለት እዩ። ጨንኡ ከዓ እዚ በቃ ኩሉ ክዳውንትኻ ዋላ ገለ ንጽባሒቱ ዋላ በቃ ጥዑም ጥዑም ጨኑ። ድሓር ስክራብ ጌርካ ካብ ሻወር ምስ ወጻኻ እዚ ንጥቀም ማለት እዩ። ካልእ ከዓኒ ዝፈትዎ ባዲ ኦይል ከዓኒ ጽቡቕ ንነብስኻ ደልምጽ ከዓ እዚ ከርእየክን እየ ማለት እዩ። ካልእ እዚ ማለት እዩ ቫዝሊን፣ እዚኣ ድሓሰረትን ዝጸበቐ ካብቲ ካልእ ዓይነት ባዲ ኦይል ዝጸበቐ ከዓ ዝሓፊስ ቫዝሊን። ብዙሕ ክቡር ብራንድ ይኮነን፣ ግን ብጣዕሚ ጽቡቕ ፕሮዳክት እዩ። ሰለስተ ዓይነት ኣለና ናይ ቫዝሊን ብራንድ ዝጥቀመሉ፣ ካልእ ሎሽንን ካልእን ከዓ ከርእየክን እየ። እዚኣ ብጣዕሚ ጽብቕቲ፣ ብጣዕሚ ጽቡቕ ማለት እዩ። እዚ ካብ ቫዝሊን ብራንድ ባዲ ኦይል ኣብ በዓል ታርጌት፣ ዎልማርት ገና ንረኽቦ ኢና። እዚ ኣብ ዝኸድክንኦ ግዜ ፒክ ግበርኦ፣ ነብስኻ በቃ ስሙዚ ትገብሮ። ብጣዕሚ ጽቡቕ፣ ይፈትዎ እየ እዚ ኣነ። ካልእ ከዓ እዚ ከዓ ናይ ቫዝሊን፣ እዚኣ ናተይ ተሴራ ናይ ቫዝሊን ብራንድ ከዓ እዚ ሎሽን ከዓ ብጣዕሚ ጽቡቕ ከዓ እዚ በቃ ነዚ ዊንተር ብጣዕሚ ጽቡቕ እዩ እዚ። ካልእ ሎሽን ከዓ እዚ ጀርከንስ ከዓ ሓፊስ ኩላትና ንፈልጦ ንኸውን ኢና። እዚ ከዓ ብጣዕሚ ጽቡቕ ሎሽን ከዓ ነብስኻ ክሕርፍፍ ከሎ ብጣዕሚ፣ ብፍላይ ኣብ ግዜ ዊንተር ድቃስ ከማን ኣይወስደካን፣ ይቐጭቀጭቀጭ ይደብለካ። ሶ እዚ ሎሽን ሕጂ ጽቡቕ እዩ፣ ነቲ ነብስኻ ኣልምጽ ኣብሎ ማለት እዩ፣ ንኹሉ ነብሲ ማለት እዩ። እዚ ኣብ በዓል ታርጌት ገለ ንረኽቦ ኢና። እዚ ከዓ ካልእ ሎሽን ከዓ እዚ ናይ ባዝ ኤንድ ባዲ ወርክስ ከዓ ኣብ ሴል ክኸውን ከሎ ከዓ እዚ እንድሕር ገዚእናዮ ባይ ትሪ ጌት ትሪ ፍሪ ክኸውን ከሎ ወይ ከዓ ድሕሪ ክሪስማስ ከዓ ሕጂ ኣብዚ ሕጂ ግዜ ከዓ ብጣዕሚ ሕሱር እዩ፣ ክቡር እዩ ዋግኡ። ግን ኣብዚ ሕጂ ግዜ ሴል ክኸውን ከሎ ንገዝኦ፣ ምስኡ ከዓ ናቱ ባዲ ስፕሬይ ምስኡ ማች ትገብር ከዓ እንድሕር ጌርናዮ ጨና ከማን ኣየድልየካን። ምስቲ ናቱ ባዲ ስፕሬይ ጌርካ ሙሉእ መዓልቲ ጽቡቕ ትጨኑ ማለት እዩ። ከርእየክን እቲ ባዲ ስፕሬይ ናተይ ከዓ ዝኾነ ባዲ ስፕሬይ ማለት እዩ። ንዕስኽን ትፈትውኦ ባዲ ስፕሬይ፣ ኣነ እዚ ድፈትዎ እዚ ናተይ ካልእ ከዓ ኣለኒ። ሕሱር ክኸውን ከሎ እየ ዝገዝኦ። ብዙሕ እዩ ግን ደጽንሓካ፣ ብዙሕ እዩ ደጽንሓካ። ምሸት ሕጂ ሻወር ምስ ገበርካ፣ ኣብ ስክራብ ገለ ሎሽን ኩሉ ምስ ገበርካ፣ እዚ እንድሕር ጌርካዮ ሞይስቸር ኮይኑ ነብስኻ በቃ ኣይከይን እቲ ጨና ማለት እዩ። ብጣዕሚ ጽቡቕ ሕሱር እዩ። ኣብቲ ድሓስረሉ ግዜ ብዙሕ ሕሱር ኣይኮነን፣ ግን ኣብቲ ዝጎድለሉ ግዜ ብትሑት ዋጋ ክንረኽቦ ንኽእል ኢና ማለት እዩ። እዚ ከዓ እዚ ስቲክ እዚ ካብ ቫዝሊን ማለት እዩ። እዚ ከዓ ከምዚ ዲዶራንት ዝመስል ግን ዲዶራንት ኣይኮነን፣ ጨና እዩ። ከም ጨና ዓይነት እዩ። ኣብዚ ነብስኻ ትገብሮ ጨና ከይገበርካ ከለኻ ድሓር እቲ ጨናኻ ሙሉእ መዓልቲ ይውዕል ማለት እዩ ኣብ ነብስኻ። ጽቡቕ እዩ። እዚ ከዓኒ ብዙሕ ክቡር ኣይኮነን ዋግኡ። ኣውዲቐዮ መሊሰ። እዚ ከዓ ማለት እዩ። እዚ ኩሉ ምስ ወዳእኻ ኣብ ነብስኻ ጌርካ ኣብቲ ጨና ትገብረሉ ማለት እዩ። ጨና ምስ ገበርካ ጨናኻ ሙሉእ መዓልቲ ኣብ ነብስኻ ውዕል ማለት እዩ። ዋግኡ ከዓ ናይ ቫዝሊን ብራንድ ሴም ብዙሕ ክቡር ኣይኮነን ማለት እዩ። እዚ ከዓ እዚ እየ ድፈቱ ናይ ስኒ መሕፀቢ ከዓኒ እዚ ኮልጌት እየ ድፈቱ ኣነ። እዚ ብጣዕሚ ጽቡቕ። እቲ ሓደ እቲ ቀይሕ ክስታዩ ጻዕዳ እዩ ድገብሮ ስንኻ እምበር ኣጸቢቑ ኣየጽርን እዩ። እዚ ግን እዚ እየ ድጥቀም ኣነ ኩሉ ግዜ፣ ብጣዕሚ እየ ድፈትዎ እዚ ኮልጌት ብራንድ ናይ ስኒ መሕጸቢ ማለት እዩ። ሶሪ ረሲዐዮ። ዴድራንት ከዓ እዚ እየ ድጥቀም ኣነ፣ ካልእ ኣይጥቀምን እየ። በቃ እዚ ኩሉ ግዜ እዚ ዶቭ ማለት እዩ። በቃ ሓንሳብ ምስ ገበርካ ዋላ ስራሕ ውዒልካ ዋላ ገለ 24 ሰዓት እዩ ድብል ኣብዚ ምስለኒ። ግን ሙሉእ መዓልቲ በቃ ኣብ ነብስኻ ክስታይ ይገብር፣ ኣየርህፀካን እዩ፣ ኣይጭወካን እዩ። እዚ ኣነ በቃ ካልእ ኣይጥቀምን እየ። ዶቭ ክንደይ ዓመት በቃ እዚ እየ ዝጥቀም፣ ዳትስ ኦል። ካልእ ኣይጥቀምን እየ ኣነ። ፈቲነ ከማን ኣይፈልጥን እየ። እዚ ምስ ረኸብኮ ብድሕሪኡ ኣይሓስብን እየ ከማን ካልእ ክጥቀም። እዚ ዶቭ ብራንድ ብጣዕሚ ድፈትዎ ዴዶራንተይ ማለት እዩ። እዚ ከዓኒ፣ እዚ ብራንድ ናይ ኣፍ መሕጸቢ ከዓኒ ብራሽ ምስ ገበርና ንጥቀመሉ። እዚ ብራንድ ብጣዕሚ ካብዚ ኩሉ ደረኣኹም ኩሉ ነገር ገዲፍክን እዚ ግዝኦ። እዚ ብጣዕሚ ናይ ኣፍ መሕጸቢ እዩ። ከም ዝመረካ ገለ ከምቲ ካልእ ዓይነት ብራንድ ይኮነን። ግን እዚ እንድሕር ናይ ብሓቂ እዩ፣ እንድሕር ረቪው ርኢኽን ኮንክን ወይ ገለ እንድሕር እዚ ጌርካ ምስ ሓደርካ ንግሆ ብጣዕሚ ወላ ሓንቲ ርስሓት ወላ ጨና ናይ ኣፍካ የብልካን ዝበሃል፣ እዚ ብጣዕሚ እዩ ዝሰርሕ። ኣብዚ ኣፍካ ከዓኒ ከምዚ ዕርዕር ሚንቲ ነገር ገለ መለ የብሉን። ብጣዕሚ ጽቡቕ ብራንድ። እዚ ኩሉ ግዜ ደጊመ ደጊመ ደጋጊመ ድገዝኦ እዩ ማለት እዩ። ካብ መጠን ንላዕሊ ጽቡቕ ካብ ዝበልኩኹም ኩሉ ገዲፍክን እዚ እንድሕር ገዚእኽንኦ ብጣዕሚ እዩ ዝሰርሕ። ብጣዕሚ እየ ዝፈትዎ። ካልእ ከኣ ኣለኒ ናቱ ብራንድ ማለት እዩ። እዚ ከኣ ኣለኒ። ኣነ ግን መብዛሕትኡ ግዜ እዛ ቀጠልያ እየ ድገዝእ። እዚኣ ከኣ ኣላትኒ፣ እዚኣ ብሉ ኮይና ከኣ ኦሬንጅ መኽደና ከኣ ኣላትኒ። ብጣዕሚ ጽቡቕ ዝበለጸ። ካልእ እዚ እንድሕር ተጠቂምክን ካልእ ኣሜን ማውዝ ዋሽ ኣይንደሊና መሕጸቢ ኣፍና ብጣዕሚ ጽቡቕ፣ ብጣዕሚ ዝፈትዎ እዩ። እዚ ኸኣ ማለት እዩ። ሕራይ እሞ በቃ ኢንጆይ ጌርክንኦ ክትኮና ተስፋ ገብር። ብጣዕሚ ኣነ ባዲ ኬር ዝፈቱ ከምዚታት ማለት እዩ። ኣብ ሰሙን መብዛሕትኡ ግዜ ግዜ የብልናን፣ ግን ኣብ ሰሙን ሓንሳብ ኣብቲ ዕረፍቲ ክንከውን ከለና መጀመርያ እቲ መሕጸቢ ነብሲ ንገብር ማለት እዩ። እቲ ፕራይቬት ፓርትና ክንሓጽብ ከለና በቲ ብዙሕ ጨና መና ክንገብር የብልናን። ከምኡ እዩ ዝበሃል። ጽቡቕ ኣይኮነን ጨና መና እዩ ዝበሃል። ሳምና ዶቭ ግን ኣብኡ ኣራውንድ ክስታይ ክንሓጽብ ከለና ብኡ ንጥቀም ማለት እዩ። ዝኾነ ዓይነት ጨና ግን ናብቲ ክስታይና ናብ ፕራይቬት ፓርት ክንሕጸበሉ የብልናን፣ ጽቡቕ ኣይኮነን እዩ ዝበሃል። ከምኡታት ኣይንጥቀምን ኢና ማለት እዩ። ደሓር እቲ መሕጸቢ ነብሲ ምስ ገበርክን ኣብዚ ዝረኣኹክን ዝኾነ መሕጸቢ ነብሲ ባዲ ስክራብ ማለት ስክራብ ብጣዕሚ ብፍላይ እቲ ዶቭ ሕጂ ኣፎርደብል እዩ ዋግኡ። እንደገና ወላ እቲ ሓደ እቲ ትሪሃት ማለት ወላ ናይ ቪክቶርያ ሲክሬት ሓደ እዩ ጌርና ኣብ ሰሙን ሓንሳብ እዚ ኩሉ ነብስና ክስታይ ምስ ገበርናዮ ካልእ ግዜ ግዜ የብልና ኣብ ሰሙን ክልተ ግዜ ክኸውን ከኣ ጽቡቕ እዩ። ግን ግዜ ስለ ዘይብልና መብዛሕትኡ ግዜ ኣብ ሰሙን ሓንሳብ ግን ኣብቲ ነዕርፈሉ ግዜ ንነብስና ግዜ ሂብና በቃ ሓደ ፍርቂ ሰዓት ወላ ልዕሊ ፍርቂ ሰዓት ይኹን ነብስና ጽቡቅ ጌርና ስክራብ ጌርና ራይት ኣወይ ሽዑ ካብ ሻወር ወዲእና ምስ ወጻእና ከኣኒ ባዲ ኦይል ናይ ግድን በቃ ባዲ ኦይል ጌርና ከኣኒ እቲ ሎሽን ጥራሕ እንድሕር ጌርካ ብዙሕ ክስታይ ኣይከውን እዩ ማለት እዩ። ባዲ ኦይል ጌርና ግን ራይት ኣወይ ከኣኒ ሎሽን ንገብር ማለት እዩ። ደሓር ካብቲ ባዲ ስፕሬይ ጌርካ ምሸት ክትድቅስ ከለኻ ሕጂ እቲ ባዲ ስፕሬይ እቲ ክስታይ ምሳኻ ሓድር ማለት እዩ። ክትከይድ ከለኻ ዋላ ስራሕ ክንከይድ ከለና ከኣኒ ከምኡ ጌርና ከኣኒ ራይት ኣወይ እቲ ካብ ሻወር ወፂና እንድሕር ዘይቲ ጌርና ነብስና ሎሽን ጌርና ድሕር ዝኾነ ንእሽተይ ስፕሬይ እንድሕር ጌርናሉ እቲ ዘይቲ ስለ ዘለዎ ቆርበትና ኦልሬዲ ሞይስቸር ኮይኑ ስለ ዘሎ በቃ እቲ ጨና ኸ ኣብኡ ማለት እዩ። ሙሉ መዓልቲ ጥዑም ክጨኑ ትውዕል። ጽቡቅ ጥዑም ምጭናው ኩላህና ንፈትዎ ኢና፣ ግን ቢዚ ስለ ዝኾንና ኩላትና እዚታት ግን በቃ ብዙሕ ኣፎርደብል ብዙሕ ክቡር ኣይኮነ፣ ኣፎርደብል ይዋግኡ። በቃ ኢንጆይ ክትገብርኦ ተስፋ ገብር። ኣብ ዝቕጽል ከኣኒ ናይ ጨጉሪ ገለ ሒዘ ክመጽእ እየ። ኣይ ዶንት ኖው መዓስ ከም ዝገብሮ፣ ግን ኣብ ብጣዕሚ ንግዜ ከኣኒ ናይ ጨጉሪ ከኣ ኣነ ዝጥቀመሉ ማለት ብዙሕ ክቡር ዘይኮነ በቃ ዓቕምና ዝኾነን ጽቡቕ ንጨጉርና ዝኸውን ማለት እዩ። መብዛሕትና ቢዚና እንዳ መሻጢት ከይንና ካብቲ እቲ ገንዘብ ጥራሕ ዘይኮነስ እቲ ግዜና ኣብቲ ዕረፍትናስ በቃ እቲ ግዜ 4 ሰዓት 3 ሰዓት ኣብቲ ክስታይ ስፐንድ ጌርካ ክትመጽእ ግዜኻ ብጣዕሚ በቃ ግዜ የብልናን። ሓደ ሓደ ግዜ ዝኾነ ሃሊደይ ገለ ክኸውን ከሎ ንገብሮ ኢና፣ ካልእ ግዜ ግን ኣብ ገዛና ክንገብሮ ንኽእል ኢና። ዝኸበርክን ኣሕዋተይ ኢንጆይ ጌርክንኦ ክትኮና ተስፋ ገብር። ብጣዕሚ እየ ዝፈትወክን። እቲ ናይ ስኪን ኬር ገብር ከለኹ እቲ ላይት ሕማቕ ስለ ዝነበረ ጽቡቅ ገይሩ ኣይተራእየክንን። ኣም ሶ ሶሪ። እንድሕር ደሊኽንኦ ክደግሞ ክእል እየ። በቃ ጸሓፋለይ ኣብ መሰንጀር። ኣብቲ ፌስቡክ ከኣኒ 5000 በጺሑ እቲ ፍሬንደይ 5000 እንድሕር በጺሑ ካብኡ ክሓልፍ ክቕበል ኣይክእልኒ። ኣይ ቲንክ ፎሎ ክትገብራ ኣለክን መስለኒ። ክቕበሎ ስለ ዘይክእል እየ ኣነ ኣደይ ግበርኩ እንድሕር ጌርክናለይ ዘይተቐበልክዎ ኣሎ ማለት እዩ። ግን ፈለው እንድሕር ጌርክን ግን ፈለው ክትገብራኒ ትኽእላ ኢኽን። መሰጅ ምስ ጸሓፍክን ሽዑ ኣነ ሪኦ በቃ ብኡ ንራኸብ ማለት እዩ። ብጣዕሚ እየ ዝፈትወክን። ንዓና ዝኸውን ሓድሽ ዓመት እግበረልና። ኢንጆይ ክትገብርኦ እዚ ዓመት ተስፋ ገብር። ጠጥዕሙ ንሰምዓሉ ግበረልና። ብጣዕሚ እየ ዝፈትወክን። በቃ ኣብ ቀጻሊ ብኻልእ ቪድዮ ክሳብ ንራኸብ ብሰላም የራኽበና። ባይ።